ኣንቲ ቆልዓ፣ ወዮ ደኣ እቲ ዘረባ ጸሊእናዮ ኮይንና እምበር፣ እዛ ቅንያት እዚኣ ክንዲ ጥስቲ ዝኣክል ጥብጣፍ ጡፍ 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 ደብለኪ ዘሎስ እንታይ ይብል ሓትኪ? ካልኣይ ነገር ድማ እዚ ነብስኻ ሓፊሱ። ኣንታ ኣቦ፣ ናይዚ ኮካ ዝሰትዩ ክኸውን። ኮካ? ንሕና ንፈልጥ ከብዲ ዝነፍሕ ኮካ እምበር ማህፀን ዝነፍሕ ኮካ ርኢናን ሰሚዕናን ኣይንፈልጥን ኢና። እሞ ናይዚ እንቋቑሖ ዝበልዖ እዩ ዝኸውን። እዛ እንቋቑሖ እዚኣ፣ እዛ እንቋቑሖ እዚኣ ጽባሕ ንግሆ ደኣ ጫቑይ ተቐይራ ከይንሪኣ። ኣንታ ኣቦ፣ ጠኒስኪ ማለትካ ድዩ? ኣይፋልክን፣ ኣይፋልክን። ቦኺዕኪ፣ ለቢቶ ኣብዚሕክስ ፈኾኽ ኢልኪ። ኣነ ንስኻ ዘይትፈልጦ ጥንሲ ካብ ክጠንስ ክሳደይ ክቑረጽ ይሕሸኒ። እንታይ ኣትወኪ ክሳድኪ ትቑረጺ? ክሳድኪ ደኣ ምስ ኣጓብዝ ከም ደርሆ ማይ ኪኪኪኪ ግደይ ትብልሉ። ደሓን ግን ጎባየ ባዕልኻ ትሕረዶ እንድዩ ክትጸግቢ ኢኺ። ሕጂ ጥራይ ቤት ፍርዲ ጉዳይ ኣላትኒ፣ እታ ወረቐት ይሃብኒ። ሚካኤለ! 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 ናኽራይና! እንቋዕ እሞ ሰብኣይ ጓልና ፈለጥና፣ ቅኒ ኢልና ድማ ጓል ጓልና ወይ ወዲ ጓልና ክንፈልጥ ኢና። ሃብ ጥራይ። ጽናሕ እባ እሞ ቆሪስካ ትኸይድ። ኣነ ቆሪሰ ክኸይድ? ኣነ እንድሕር ቆሪሰ ከይደ ደኣ እቶም ኣጓብዝ እንታይ ክበልዑ? ሃብዮም ደኣ ቀቀይሑ ጸጸሊሙ መመቲርኪ መመቲርኪ ሃብዮም። ወይ ሚካኤለ፣ ወይ ሚካኤለ፣ ሚካኤለ። ሄሎ ሚኪ። ሃሎ ሳባ። ከመይ ውዒልካ? ደሓን ዲኻ? ደሓን ዲኻ ኣብ ንግሆ? ደሓን እየ። ኣበይ ኣለኻ? ገዛ ኣለኹ። ምጻእ እባ ሕጂ ሚኪ ሓወይ ደልየካ ኣለኹ። ደሓን ዲኺ? ደሓን እየ። ሕጂ ጥራይ ምጻእ ቀልጢፍካ። ሕራይ መጻኹ። መን? ኣነ። ሚኪ። ደሓን ዲኺ? ደሓን ዲኻ? እንታይ ደኣ ብንግሆ? ደሓን ደኣ ብንግሆ ደዊልክለይ? እዋ እንታይ ዘጋጠመ ነገር ኣሎ ድዩ? እንታይ ከድሕን ደኣ? እዚ ሰብኣይ ምጥናሰይ ግዲ ፈሊጡ ክውሕጠኪ እየ ዶ ከጥፍኣኪ እየ ክብለኒ። ትዛረቢ ኣለኺ? በቃ። ብኸመይ መንገዲ ክፈልጦ ክኢሉ? ሆይ፣ ንስኻ ከላይ። ኣይ ናይ ሰብኣይ ድዩ መሲልካ እዚ? ሓቅኺ ኢኺ እኮ። ሓቅኺ ኢኺ። ተስተብሃልኩሎም ሓያል ሰብኣይ እዮም ዝመስሉ። ኣነ ርእዮም ከ ኣስተብሂለሎም ከ እዮም። ገና ብኣይ ትጠራጠሪ ዲኺ? ኣይጠራጠርኒ። ተዝጠራጠር እሞ ንምንታይ ደዊለልካ? ሓቅኺ ኢኺ፣ ግን ነደይ ነጊረያ እየ ኣነ። በደይ ዝኾነ ይኹን ምጥርጣር የብለይን። ምኽንያቱ ኣደይ ሕራይ ኢላትኒ እያ። ሓደ ተሪፉኒ ዘሎ ባባ እዩ። ንዕኡ ኸኣ ብዝፈትዎ ሓወቦይ ገይረ ግድን ክእምኖ እየ። ጥራይ ስቕ እሰኒ፣ ስቕ ጥራይ ኣይትጨነቒ። በቃ። ሳባ፣ ኣቦኺ ዶ ከይኮን? ዋ፣ ሕጂ እንዲ ከይዱ ናይ ቤት ፍርዲ ቆጸራ ኣለኒ ኢሉ ከይዱ። ጎረባብቲ እዮም ዝኾና። እሺ። መን? ኣነ። ውይ፣ እሱ፣ ውይ፣ መዓንቲ ዋሪ። ኣብቲ ቤት ኣበይ ዝኾነ? ውይ፣ ዋታ ብኡ መሕብኢ የብሉን። ውይ። ሚካኤል፣ ኣቦ ሚካኤል፣ በጃኻ። ወይ፣ ብኣኻትና ወዲ። ሚካኤል፣ ንዓኻ ገለ ግበር። እንታይ ንገብሮ? ውይ፣ በዚ ደወላ ሎማዓንቲ፣ ሎማዓንቲ ዓይነት። በዚ ደወላ። በዚ ኸእቶኒ። ኣታ በጃኻ ሚካኤል፣ ገለ ግበር። እንታይ ንገብሮ? ዋ፣ በይ፣ ቡን ኢለሎ። ውይ። ዋላ ሓንቲ የብላን እዛ ገዛ፣ እንታይ ኢና ንገብሮ? ሎማዓንቲ ባዕለይ እንዲ ተዋሪደ። ሎማዓንቲ ባዕለይ እኮ እየ። መጻትኒ። ኣታ ሰምጻትኒ። ክፈት እየ ምሳኺ። ኣነ ኮንታተር እየ ክብሎም እየ። እ? ሴራዊ ይሰርሕ ክብሎም እየ። ኮንታተር እየ ይሰርሕ ክብሎም እየ። ኪዲ። ክፈት እየ ምሳኺ። ክፈት እየ፣ ክፈት እየ። ኣንቲ ቆልዓ፣ ወረ እንታይ ኢና ጌርናኪ፣ እንታይ ኢና ጌርናኪ? ካን ሙሉእ መዓልቲ ከምዚ እንዳጠፍጣፊት ነዚ ማዕጾ ክንድጉድጎ ክንውዕል፣ እዛ ጸሓይ እኳ ናብዛ መንበስበስቲ ዓሊባ። እንታይ ዶ ኾንካ ኢኻ? እንታይ ዶ ኾንካ ኢኻ እብለካ ኣለኹ። ኮንታተር እየ ዝሰርሕ፣ ኮንታተር። ኮንታተር ኣይኮንካን፣ ኮመታተር ኢኻ ትበሃል። ኮንታተር እኮ እየ ክቆጽር መጽየ። ኮንታተር ዶ ኣይኮንካ ንዓይ መዓንጣ ከብደይ ክትኩምትረኒ ኢልካ ኢኻ መጺኻ። መን ከብልዎ ሽምካ? ወልደ ገብርኤል። ወልደ ገብርኤል? እወ። ሽሙ ደኣ መን ነጊሩኪ? ኣብታ ኮንታተረ ድያ ተጻሒፋ ጸኒሓ? ክትዕንቀፊ ከለኺ ሚካኤል ይኸውን። ኮንታተረ ከንብብ ክመጽእ ከሎ ወልደ ገብርኤል ይኸውን። ኩሎም መላእኽትና። ግርም፣ ኩሎም መላእኽትና። ክንደይ ትብል ኣላ እዛ ኮንታተረ? ሽዱሽተ። ሽዱሽተ። ንሽዱሽተ ሰለስተ ተወሰኽካሉ ክንደይ ይኸውን? ትሽዓተ። ትሽዓተ። ኣብ 9 ወርሒ ድማ ሽዓ ወዳን ጓላን ትፍለጥ። እሞ ነቲ ቆልዓ ኮንታተረ ዶ ንበሎ? ዋ፣ ኣንታ ኣቦ፣ ንሰብ ዶ ኮንታተረ ኢልካ ሽሙ ውጻእ? ኣቲ፣ ኣቲ፣ እዛ ኮንታተረ እዚኣ ዶ ኣይኮነትን ዝኹሉ ሰበብ ተምጽእ ዘላ? በል ዝወደይ፣ እቶም ሴዳው ኮንታተረ ኣንብብ ኢሎም እዮም ሰዲዶምኻ እምበር፣ ገዛ ዓጺኻ ቆልዓ እንዳማትካ ኣንብብ ኢሎም ኣይሰደዱኻን። ሕጂ ትወጸልና ዝወደይ። ደሓን ዋዕሉ። ክንቅኒ ኢና፣ ክንቅኒ ኢና። ወዳን ጓላን ከይረኣና ኣይንመውትን ኢና። ደሓን። እስኺ፣ ኣነ ቤት ፍርዲ፣ ካልእ ከዓ ቤት ፍርዲ እንዲኺ ብዝጽንሐኒ፣ ደሓን ከርእየኪ። ደሓን፣ ደሓን። Honey, I love you so much. ብስራት ዘልክ መፅእ ኣለኹ። ወይ ሚከይ፣ እንታይ ብስራት እዩ? በጃኻ ንገረኒ። እስከ ገምቲ። ወይ፣ በጃኻ ንገረኒ። ንማማ ነጊረዮ፣ ንባባ ነጊረዮ፣ ንገዛና ነጊረዮ፣ ኩሎም ሕራይ ኢሎም፣ ኩሎም ተቐቢሎም። ሚከይ፣ thank you። Thank you። ወይ ኩሎም ሚከይ። ተሓጒሶም። ሕጂ ሓንቲ ተሪፋትኒ ዘላ ናይ ኣቦኺ ነገር ጥራይ እምበር ገዛና ወዲኦም እዩ። ኣታ ኣምላኽ ተመስገን ፈጣሪ። እዛ ከብደይ ከይተፈልጠት ካብዛ ገዛ ተውፂኻኒ እንታይ ዘይሃብካኒ? ጠራጠር ይብል ግን ቀሰኝ። ኣቲ ኣቦኺ ደኣ ኣይኮኑ? ወላ ይኹን። እዋ፣ ከምቲ ዝበልኩኻ ክንገብር ኢና። መምህር ናይ ገዛ ክቆጽር እየ ኢለዮ ስለ ዝነበርኩ፣ መምህር እዩ ክብሎ እየ። ዋ፣ ጸገም ኣቲ የለን። ክፈልጡና እዮም፣ ኣታ ቀዳማይ ርእዮምና እንድዮም። ኣይደልየካን እዩ። ዋ፣ ከመይ ዓይነት ሰብኣይ ድዮም? ስቕ በል። ኣቦኺ። መን? ኣነ። ኣንቲ ቆልዓ፣ ኣንቲ ቆልዓ እንታይ እየ ገይረኪ? ዋ፣ ወረ እንታይ እየ ገይረኪ? ዋ፣ ኣንታ ኣቦ እሞ ኣይሰማዕኩኻን። ደይሰማዕኩኻ። ከመይ ጌርኪ ክትሰምዕኒ? ኣይ ክንዲ ገለ ጡጥ እንዲኺ ብእዝንኺ ወቲፍኪ። ኣቦ፣ ቲቸር እዩ፣ ሰላም በሎ። Nice to meet you. ቲቸር ማለት እንታይ ማለት እዩ? መምህር። ናይ ምንታይ መምህር እዩ? ናይ ሂስትሪ። ሂስትሪ ከ እንታይ እዩ? ናይ ታሪኽ መምህር። እወ፣ ኩላ ነብሱ እውን ታሪኸኛ እዩ ዝመስል ዘሎ። ዋ፣ ኣንታ ኣቦ፣ እዚ ጋሻ እባ ከይዕዘበና? ከይንዕዘቦም ዶ ከይዕዘቡና? ንሕና ንፈልጥ ጋሻ ማዕጾኻ ኳሕኲሑ ዝኣቱ ጋሻ እምበር፣ ኣብ ደጌኻ፣ መስኮትካ ዕጽውጽው ኣቢሉ ኣብ ሳሎንካ ኣራጢጡ ኮፍ ኢሉ ዝጸንሓካ ጋሻ ርኢናን ሰሚዕናን ኣይንፈልጥን ኢና። እሞ ነዚ ጋሻና ሻሂ ኣፍሊሕኩሉ ዶ? ኣብዩኒ እንድዩ። ተሰኪፉ ኣብዩኒ። ተሰኪፉ። ካልእ ክገብር ዘይተሰከፈስ ሻሂ ክሰቲ ተሰኪፉ። ዋ፣ ኣንታ ኣቦ ግደፈና እባ ክንመሃር። ንመሃር፣ ንመሃር። ኩላትና ንመሃር። ኣብ ጽቡቕ ኢና ረኪብና ዘለና። ንመሃር፣ ንመሃር ግርም። Thank you። ብዝበለጸ ሳባ ናባይ ተኸታተሊ። ናባይ። ብዝበለጸ። ትከታተለካ ወ? ትከታተለካ ወ? ንዓይ ደኣ እንታይ ኢላትና ኣረጊት ሰብኣይ? ትከታተለካ ወ? ተኸታተልዮ። ዋ። ናይ ሎሚ ትምህርትና ብዛዕባ ዓለም እዩ። World has oval shape. World has oval shape. እዚ ኸ እንታይ ማለት እዩ? ዓለም ናይ እንቋቑሖ ቅርጺ ኣለዋ ማለት እዩ። እዛ እንቋቑሖ እዚኣ፣ ኣየ እዛ እንቋቑሖ እዚኣ፣ ጽባሕ ንግሆ ደኣ ደርሆ ተቐይራ ኣብዛ ኣርማድዮ ተሰቒላ ኩኩ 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 ክትብል ከይንሰምዓ። ኣቦ፣ በጃኻ እባ ግደፈና ክንመሃር። ኩላትና ንመሃር ኣለና። ንመሃር ደኣ። ካልኣይ ትምህርትና ኸኣ ዓለም ኣብ ዙርያ ጸሓይ 360 ዲግሪ ሴንቲግሬድ ትዘውር። ትዘውር ወ? ትዘውር ወ? እንተ ደይ ትዘውር ዶ ዝኹሉ ነገር ኣታ ነዚኣ ስኒ በትሪ ጌርካ ክርትም ክርትም ተብላ እምበር ኣታ። ወይ ኣነ። Next class ንመጀመርታ ግዜ ልቸ ዝመሃዘ ጊዶ? ወዲ ዓዲ ጥልያን ይበሃል። ነዛ ሉቺ ክምህዛ ከሎ፣ ምስኣ ኸ ነዛ ኮንታተረ ምሂዝዋ ዶ ነይሩ? ኣቦ! ቀጽል። ቀጽልና፣ ጽቡቕ ትምህርቲ እዩ። ላስት ክላስ፣ ናይ መወዳእታ ትምህርትና፣ ማጀላን ንመጀመርታ ግዜ ንዓለም ዝዞረ ሰብ እዩ። ወልደገብርኤል ድማ ንመጀመርያ ግዜ ገዛና ዝሸገጠ ሰብ እዩ። ሕጂ ኩላትና ተማሂርና። ኣቦ፣ እንድዒ፣ ዘረባ ደኣ ከይኣብየኒ እምበር፣ ክዛረበኩም ዝደሊ ዘረባ ኣለኒ። ተዛረብ። በቃ፣ ጌጋ ደኣ ኣይትሕሰዱለይ እምበር፣ ኣነ ንሳባ ጓልኩም ንሓዳርን ንቁም ነገርን እየ ዝምነያ። ንሓዳርን ንቁም ነገርን እንድሕር ትደልያ ኮይንካ፣ እንታይ ኣትወካ ከም ነፋሒቶ እንዳተቐያየርካ፣ ሓንሳብ ሚካኤል፣ ሓንሳብ ገብርኤል፣ ሓንሳብ ኮንታተረ እንዳኾንካ ትመላለስ? እሱ ደኣ ካብ ጥንቲ ዝጸንሐ በቦታትናን በባሓጎታትናን እንድዩ። ሕጂ እውን ዝወደይ፣ ንሕና ምስ ስድራና ክንመክር ኢና። ንስኻ ድማ ምስ ስድራኻ መኺርካ ሽዑ እቲ ዝግበር ንገብር። ሳባ ጓለይ፣ እስኺ ከዚ ነገር ደጊፍክዮ ዲኺ? መዓስ ሕጂ ኮንኪ ደጊፍክዮ? ቀደም እንዲኺ ደጊፍክዮ። በል ሕራይ ዝወደይ። ደሓን ዋዕሎ በሉ። ህድሞና፣ ህድሞና፣ ህድሞና ነባሪ ሓወልቲ ታሪኽ ዘጽናሓልና።